ሰላምታ ንዓኹም ዝኸበርኩም ተኸታተልትና። ሎሚ ብዛዕባ ሓደ ንዓለም ዝቕይር ዘሎ ኣርእስቲ ኢና ክንዝቲ። ንሱ ኸኣ ብሎክቸይን እዩ። ብዛዕባ ቢትኮይን ወይ ክሪፕቶካረንሲ ሰሚዕኹም ትኾኑ፣ ግን ነዚ ክውን ዝገብር ሓይሊ እንታይ ምዃኑ ኸ ትፈልጡ ዶ? ብሎክቸይን እዩ። ሓቢርና ንጽናሕ። ኣብ መወዳእታ እዛ ቪድዮ ድማ ከመይ ከም ዝሰርሕን ስለምንታይ ኣገዳሲ ምዃኑን ክንግንዘብ ኢና። ብሎክቸይን እንታይ እዩ? ከም ሓደ ዲጂታላዊ መጽሓፍ ወይ መዝገብ ንሕሰቦ። እዚ መዝገብ እዚ ግን ኣብ ክንዲ ኣብ ሓደ ቦታ ከም ናይ ባንክ ኣብ ሰርቨራት ዝኽዘን፣ ኣብ መላእ ዓለም ኣብ ዝርከባ ኣሽሓት ኮምፒውተራት ይካፈል። እዘን ኮምፒውተራት እዚኣተን ብሓባር ኮይነን ሓበሬታ ኣብ ብሎክ ንምርግጋጽን ንምዕቃብን ይሰርሓ። ነፍሲ ወከፍ ብሎክ ዳታ ይሕዝ፣ ከም ትራንዛክሽን ዝኣመሰለ ዳታ ማለት እዩ። ሓንሳብ ምስ መልአ ድማ ምስቲ ቅድሚኡ ዝነበረ ብሎክ ይተኣሳሰር እሞ ሰንሰለት ከኣ ይፈጥር። ንሱ ስለ ዝኾነ እዩ ድማ ብሎክቸይን ተባሂሉ ዝጽዋዕ። ብቐሊል ኣዘራርባ ብሎክቸይን ሓበሬታ ዝዕቅብ ሰንሰለታዊ ብሎክ እዩ። ንምንታይ እዩ ብሎክቸይን ኣገዳሲ ዝኸውን? ብሎክቸይን ኣዝዩ ሰውራዊ ወይ ሱር በተኻዊ ለውጢ ንክኸውን ዝገብርዎ ኣርባዕተ ወሰንቲ ባህርያት ኣለውዎ። ቀዳማይ፣ ዘይምእኩል ምምሕዳር። ዝኾነ ሰብ ወይ ኩባንያ ነቲ ብሎክቸይን ዝቆጻጸሮ የለን። የግዳስ ብኹሉ ኣብቲ መርበብ ብዝሳተፍ ኣካል እዩ ዝመሓደር። ካልኣይ፣ ግሉጽነት። ዝኾነ ሰብ ኣብቲ ብሎክቸይን ዝተመዝገበ ትራንዛክሽን ክሪኦ ይኽእል እዩ። እዚ ድማ ምትእምማን ይፈጥር። ሳልሳይ፣ ዘይምልዋጥ። ዳታ ኣብ ብሎክቸይን ምስ ተወሰኸ ክቕየር ወይ ክድምሰስ ኣይክእልን እዩ። እዚ ማለት ነባሪ እዩ። ራብዓይ፣ ድሕነት። እቲ ዳታ ብብዙሓት ኮምፒውተራት ኢንክሪፕት ተገይሩን ተረጋጊጹን ስለ ዝኾነ ንምጥፍፋእ ኣዝዩ ኣጸጋሚ ይገብሮ። ንኣብነት ብባንክ ኣቢልካ ገንዘብ ክትሰድድ ከለኻ ነቲ መስርሕ ባንክታት ይቆጻጸርዎ። ብብሎክቸይን ግን እቲ ትራንዛክሽን ወይ ከኣ ምልውዋጥ ብቐጥታ ኣብ መንጎኻን ኣብ መንጎ እቲ ካልእ ሰብን እዩ ዝፍጸም። ማእከላይ ወገን ወይ ኣካል ኣየድልን። ብሎክቸይን ብኸመይ ይሰርሕ? ንኣብነት ብመዳይ ሓዋላ ንርኣዮ። ከም ገንዘብ ናብ ቤተሰብ ወይ ኣዕሩኽ ምልኣኽ። እዚ ትራንዛክሽን ምስ ካልኦት ከምኡ ትራንዛክሽናት ኣብ ብሎክ ይጥርነፍ። ኣብ መርበብ ብሎክቸይን ዝርከባ ኮምፒውተራት ነቲ ትራንዛክሽን የረጋግጽኦ። እዚ ምርድዳእ ወይ ምስምማዕ ይበሃል። ምስ ተረጋገጸ እቲ ብሎክ ኣብቲ ሰንሰለት ይእሰር፣ እቲ ትራንዛክሽን ድማ ይፍጸም። እዚ መስርሕ እዚ ኸኣ ብሎክቸይን ውሑስን እሙንን ኮይኑ ከም ዝቕጽል ይገብር። ብሎክቸይን ኣበይ ንጥቀመሉ? ብሎክቸይን ከም ቢትኮይን ንዝኣመሰሉ ክሪፕቶካረንሲ ጥራይ ኣይኮነን ዘገልግል። ኣብ ብዙሓት ኢንዱስትሪታት ንጥቀመሉ ኢና። ገለ ንምጥቃስ፣ ፋይናንስ፣ ውሑስን ቅልጡፍን ክፍሊት ንምግባር፣ ኢንዱስትሪ ክንክን ጥዕና፣ መዛግብቲ ሕክምና ብዘይ ስግኣት ንምዕቃብ፣ ቀረባት ካብ ናብ ንምስግጋር፣ ካብ ፋብሪካታት ክሳብ ድኳናት ንዝተላእከ ፍርያት ንምክትታል፣ ድምጺ ምሃብ፣ ምትዕንቓፍ ዘይብሉ ምርጫ ንምክያድ፣ እቲ ተኽእሎታት መወዳእታ የብሉን። ንዓና ከም ኤርትራውያንከ እንታይ ኣገዳስነት ኣለዎ? ገለ ኣብነታት ንምጥቃስ ዝኣክል፣ ሓዋላ። ብዙሓት ካባና ናብ ዓድና ገንዘብ ንሰድድ ኢና። ነዚ መስርሕ እዚ ብሎክቸይን ብዘይ ልዑል ክፍሊት ዝቐልጠፈ ምስግጋር ክገብሮ ይኽእል እዩ። መዛግብቲ መሬት። ብሎክቸይን ዋንነት መሬት ንጹርን ካብ ምትላል ነጻ ምዃኑን ከረጋግጽ ይኽእል እዩ። ዕድላት። ብዛዕባ ብሎክቸይን ንምፍላጥ ንስራሕን ሓደስቲ ንግዳዊ ትካላትን ማዕጾ ይኸፍት። እዚ ቴክኖሎጂ ኣብ ሕብረተሰብና ብዙሓት ብድሆታት ክፈትሕ ይኽእል እዩ። ብመንገዲ እዛ ቪድዮ ብሎክቼን ኣብ ህይወትናን ማሕበረሰብናን እንታይ ጽልዋ ከም ዝህልዎ ንምፍላጥ ውሽጥኹም ዝቐሳቐስ ሕቶታት ኣለዓዒላትልኩም ክትከውን ተስፋ ይገብር። ሓጋዚት ኮይና እንተረኺብኩማ ነዛ ቪድዮ ሸር ብምባል ላይክ ከኣ ሃብዋ ኢኹም። ንዝያዳ ሓበሬታ ሳብስክራይብ ግበሩ። ነዚ ናይ ትምህርቲ ዕድል ድማ ሓቢርና ንቐጽሎ። ቀጺሎም ክድህሰሱ እትደልይዎም ሕቶታት ወይ ኣርእስታት ምስ ዝህልውኹም ኣብ ታሕቲ ርእይቶኹም ሃቡ። ኣብ ዝቕጽል ግዜ ብኻልእ ትሕዝቶ ክሳብ እንራኸብ ከኣ ብሰላም ጽንሑ። I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. I don't ever slow up, no, I don't take shit. I got no love for the fakeness. If you wanna play tough and wanna hate this, I'll always show up and make a statement. Everything I do so instinctive and so passionate. ብሎክቼን እንታይ እዩ? ከም ሓደ ዲጂታላዊ መጽሓፍ ወይ መዝገብ ንሕሰቦ። እዚ መዝገብ እዚ ግን ኣብ ክንዲ ኣብ ሓደ ቦታ ከም ናይ ባንክ ኣብ ሰርቨራት ዝኽዘን፣ ኣብ መላእ ዓለም ኣብ ዝርከባ ኣሽሓት ኮምፒውተራት ይካፈል። እዘን ኮምፒውተራት እዚኣተን ብሓባር ኮይነን ሓበሬታ ኣብ ብሎክ ንምርግጋጽን ንምዕቃብን ይሰርሓ። ነፍሲ ወከፍ ብሎክ ዳታ ይሕዝ፣ ከም ትራንዛክሽን ዝኣመሰለ ዳታ ማለት እዩ። ሓንሳብ ምስ መልአ ድማ ምስቲ ቅድሚኡ ዝነበረ ብሎክ ይተኣሳሰር እሞ ሰንሰለት ከኣ ይፈጥር። ንሱ ስለ ዝኾነ እዩ ድማ ብሎክቼን ተባሂሉ ዝጽዋዕ። ብቐሊል ኣዘራርባ ብሎክቼን ሓበሬታ ዝዕቅብ ሰንሰለታዊ ብሎክ እዩ። ንምንታይ እዩ ብሎክቼን ኣገዳሲ ዝኸውን? ብሎክቼን ኣዝዩ ሰውራዊ ወይ ሱር በተኻዊ ለውጢ ንክኸውን ዝገብርዎ ኣርባዕተ ወሰንቲ ባህርያት ኣለውዎ። ቀዳማይ፣ ዘይምእኩል ምምሕዳር። ዝኾነ ሰብ ወይ ኩባንያ ነቲ ብሎክቼን ዝቆጻጸሮ የለን። የግዳስ ብኹሉ ኣብቲ መርበብ ብዝሳተፍ ኣካል እዩ ዝመሓደር። ካልኣይ፣ ግሉጽነት። ዝኾነ ሰብ ኣብቲ ብሎክቼን ዝተመዝገበ ትራንዛክሽን ክሪኦ ይኽእል እዩ። እዚ ድማ ምትእምማን ይፈጥር። ሳልሳይ፣ ዘይምልዋጥ። ዳታ ኣብ ብሎክቼን ምስ ተወሰኸ ክቕየር ወይ ክድምሰስ ኣይክእልን እዩ። እዚ ማለት ነባሪ እዩ። ራብዓይ፣ ድሕነት። እቲ ዳታ ብብዙሓት ኮምፒውተራት ኢንክሪፕት ተገይሩን ተረጋጊጹን ስለ ዝኾነ ንምጥፍፋእ ኣዝዩ ኣጸጋሚ ይገብሮ። ንኣብነት ብባንክ ኣቢልካ ገንዘብ ክትሰድድ ከለኻ ነቲ መስርሕ ባንክታት ይቆጻጸርዎ። ብብሎክቼን ግን እቲ ትራንዛክሽን ወይ ከኣ ምልውዋጥ ብቐጥታ ኣብ መንጎኻን ኣብ መንጎ እቲ ካልእ ሰብን እዩ ዝፍጸም። ማእከላይ ወገን ወይ ኣካል ኣየድልን። ብሎክቼን ብኸመይ ይሰርሕ? ንኣብነት ብመዳይ ሓዋላ ንርኣዮ። ከም ገንዘብ ናብ ቤተሰብ ወይ ኣዕሩኽ ምልኣኽ። እዚ ትራንዛክሽን ምስ ካልኦት ከምኡ ትራንዛክሽናት ኣብ ብሎክ ይጥርነፍ። ኣብ መርበብ ብሎክቼን ዝርከባ ኮምፒውተራት ነቲ ትራንዛክሽን የረጋግጽኦ። እዚ ምርድዳእ ወይ ምስምማዕ ይበሃል። ምስ ተረጋገጸ እቲ ብሎክ ኣብቲ ሰንሰለት ይእሰር፣ እቲ ትራንዛክሽን ድማ ይፍጸም። እዚ መስርሕ እዚ ኸኣ ብሎክቼን ውሑስን እሙንን ኮይኑ ከም ዝቕጽል ይገብር። ብሎክቼን ኣበይ ንጥቀመሉ? ብሎክቼን ከም ቢትኮይን ንዝኣመሰሉ ክሪፕቶካረንሲ ጥራይ ኣይኮነን ዘገልግል። ኣብ ብዙሓት ኢንዱስትሪታት ንጥቀመሉ ኢና። ገለ ንምጥቃስ፣ ፋይናንስ፣ ውሑስን ቅልጡፍን ክፍሊት ንምግባር፣ ኢንዱስትሪ ክንክን ጥዕና፣ መዛግብቲ ሕክምና ብዘይ ስግኣት ንምዕቃብ፣ ቀረባት ካብ ናብ ንምስግጋር፣ ካብ ፋብሪካታት ክሳብ ድኳናት ንዝተላእከ ፍርያት ንምክትታል፣ ድምጺ ምሃብ፣ ምትዕንቓፍ ዘይብሉ ምርጫ ንምክያድ። እቲ ተኽእሎታት መወዳእታ የብሉን። ንዓና ከም ኤርትራውያንከ እንታይ ኣገዳስነት ኣለዎ? ገለ ኣብነታት ንምጥቃስ ዝኣክል፣ ሓዋላ። ብዙሓት ካባና ናብ ዓድና ገንዘብ ንሰድድ ኢና። ነዚ መስርሕ እዚ ብሎክቼን ብዘይ ልዑል ክፍሊት ዝቐልጠፈ ምስግጋር ክገብሮ ይኽእል እዩ። መዛግብቲ መሬት። ብሎክቼን ዋንነት መሬት ንጹርን ካብ ምትላል ነጻ ምዃኑን ከረጋግጽ ይኽእል እዩ። ዕድላት። ብዛዕባ ብሎክቸይን ንምፍላጥ ንስራሕን ሓደስቲ ንግዳዊ ትካላትን ማዕጾ ይኸፍት። እዚ ቴክኖሎጂ ኣብ ሕብረተሰብና ብዙሓት ብድሆታት ክፈትሕ ይኽእል እዩ።